ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ብሩስያ ከም ህያብ ናብ ኤርትራ ዝተሰደደ እኽሊ ወደብ ባጽዕ ኣትዩ ምህላዉ ምግላጹ፣ ሕብረት ኤውሮጳን ሊግ ዓረብን ምስ ሶማሊላንድን ኢትዮጵያን ዝፈረምዎ ውዕል ብዝተሓዝ መግለጺ ምውጽኦም፣ ሱዳን ኣብ ኬንያ ዝጸንሐ ኣምባሳደራ ምስሓባን፣ ዳዓሽ ነቲ ኣብ ኢራን ዝተፈጸመ መጥቃዕቲ ሓላፍነት ከም ዝወስደሉ ምሕባሩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሩስያ ንኤርትራ ከም ህያብ ዝሰደደቶ 25,000 ቶን ዝበጽሕ እኽሊ ወደብ ባጽዕ ከም ዝኣተወ ስፑትኒክ ዝበሃል ሩስያዊ ማዕከን ጸብጺቡ። ኣብ ዝሓለፈ ወርሒ ሓምለ ዋዕላ መራሕቲ ኣፍሪቃ ዘአንገደ ፕሬዚደንት ሩስያ ቭላድሚር ፑቲን ንሓያሎ ሃገራት ኣፍሪቃ ብናጻ ስርናይ፣ ስገምን ዕፉንን ክህብ ምዃኑ ቃል ኣትዩ ነይሩ። ኣብ መኽፈቲ ናይቲ ሽዑ ኣብ ከተማ ፒተርስበርግ ዝካየድ ዝነበረ ዋዕላ ሩስያ ኣፍሪቃ፣ ፑቲን ኣብ ዘስምዖ መደረ፣ ኤርትራ እትርከበን ሽዱሽተ ሃገራት ኣፍሪቃ ኣብ ዝቕጽሉ ኣዋርሕ ነቲ እኽሊ ክርከብኦ ምዃነን እዩ ቃል ኣትዩ ዝነበረ። ሩስያ ብመሰረት ብመንገዲ ፕሬዚደንታ ፑቲን ዝኣተወቶ ቃል፣ ነተን ከም ህያብ ስርናይ፣ ስገምን ዕፉንን ክትህበን ምዃና ዕላዊ ዝገበረት ኤርትራ እትርከበን ሽዱሽተ ሃገራት፣ ኣብ ዝሓለፈ ኣዋርሕ በብሓንቲ ከተብጽሓለን ድሕሪ ምጽናሕ፣ ሕጂ ድማ እቲ ሩስያ ንኤርትራ ዝበለቶ እኽሊ ናብ ወደብ ባጽዕ ኣትዩ ምህላዉ ተገሊጹ። እቲ ብሩስያ ናብ ኤርትራ ከም ህያብ ዝተላእኸ እኽሊ ኣብ ወደብ ባጽዕ ኣብ ዝኣተወሉ እዋን፣ ኣምባሳደር ሩስያ ኣብ ኤርትራ ኣምባሳደር ኢጎር ሞዝጎ ብኣካል ተረኺቡ፣ ነቶም ነታ እኽሊ ጽዒና ናብ ኤርትራ ዝኣተወት መርከብ ዝመርሑ ባሕረኛታት ምስጋና ድሕሪ ምቕራብ፣ ፍርያት ኤርትራ ዝኾነ ኣራንሺ ዝመልአ መሶብ ከም ህያብ እዩ እውን ቀሪቡሎም። ኣምባሳደር ሩስያ ኣብ ኤርትራ ኢጎር ሞዝጎ ነቲ ብሩስያ ከም ህያብ ዝተላእኸ እኽሊ ኣብ ዝበጽሓሉ እዋን፣ ነታ መርከብ መሪሖም ዝመጹ ባሕረኛታት ድሕሪ ምምስጋን፣ በዚ ብሩስያ ብናጻ ከም ህያብ ዝተሰደደ እኽሊ ኤርትራውያን ክሕጎሱን ንመንግስቲ ሩስያ ከመስግኑ እዮም ዝብል። መንግስቲ ሩስያ ከኣ ኣብ ውሕስነት መግቢ ናይ ኤርትራ ዝገበሮ ዓቢ ኣበርክቶ ክኸውን እዩ ብምባል፣ ነቲ ብሩስያ ከም ህያብ ናብ ኤርትራ ዝተሰደደ እኽሊ ምስ መናጀር እቲ ወደብ ኤፍሬም መኮነን ብምዃን ዝተቐበሎ። ኣብ ዝሓለፈ ወርሒ ሓምለ ፕሬዚደንት ሩስያ ቭላድሚር ፑቲን ኣብ ዝቕጽሉ ሰለስተ ኣርባዕተ ኣዋርሕ ምድላዋትና ብምጽፋፍ ንኤርትራ፣ ቡርኪና ፋሶ፣ ዚምባብዌ፣ ማሊ፣ ሶማልን ማእከላይ ሪፓብሊክ ኣፍሪቃን ካብ 25 ክሳብ 50,000 ቶን እኽሊ ብናጻ ክንቀርብ ኢና፣ ናብቶም ተጠቀምቲ ድማ ብናጻ ክነብጽሖ ኢና ክብል መግለጺ ሂቡ ነይሩ እዩ። ሓያሎ ሃገራት ኣፍሪቃ ቅድሚ ሕጂ ዘድልየን ቀረብ እኽሊ፣ ብፍላይ ስርናይ፣ ካብ ዩክሬን እየን ዝገዝኣ ነይረን። ብሰንኪ እቲ ኣጋጢሙ ዘሎ ኲናት ግን ኣብ ገለ ሃገራት ኣፍሪቃ ኣብ ውሕስነት መግቢ ኣሉታዊ ሳዕቤን ኣኸቲሉ እዩ። ብዛዕባ እዚ ብመንገዲ ናይ ሩስያ ማዕከን ስፑትኒክ ናብ ኤርትራ ከም ዝበጽሐ ዕላዊ ኮይኑ ዘሎ ልግሲ ሩስያ ብዝምልከት ብወገን ኤርትራ ዝወጸ ወግዓዊ መግለጺ የለን። ንኢትዮጵያ ኣፍደገ ባሕሪ ዘርክባ ስምምዕ ኣብ መንጎ ኢትዮጵያን ሶማሊላንድን ድሕሪ ምፍራሙ፣ ግብጽን ሊግ ዓረብን ኣብ ጎኒ ሶማልያ ደው ኢለን ከም ዘለዋ ኣፍሊጠናሉ ኣብ ዘለዋ እዋን፣ ሕብረት ኤውሮጳ ሕጂ እውን ደጊሙ ግዝኣታዊ ሓድነትን ልኡላውነትን ሶማል ከም ዘኽብርን ቀርኒ ኣፍሪቃ ተወሰኽቲ ወጥርታት ከም ዘየድልዮን ገሊጹ። ሓላፊ ጉዳያት ወጻኢ ሕብረት ኤውሮጳ ጆሴፍ ቦሬል ብመንገዲ ናይ ትዊተር ሕሳቡ ገይሩ ዘርጊሕዎ ኣብ ዘሎ ሓበሬታ፣ ምስ ፕሬዚደንት ሶማል ሓሰን ሼክ ማሕሙድ ብመንገዲ ቴሌፎን ተራኺቡ ከም ዝተዘራረበ ክገልጽ እንከሎ፣ ኣብቲ ዝርርቦም ድማ ሕብረት ኤውሮጳ ልኡላውነት፣ ሓድነትን ግዝኣታዊ ሓድነትን ሶማል ምሉእ ደገፍ ከም ዘለዎ ደጊሙ ነቲ ፕሬዚደንት ከም ዝገለጸሉ እቲ በዓል ስልጣን ጽሒፉ። ጆሴፍ ቦሬል ብተወሳኺ፣ ቀርኒ ኣፍሪቃ ዝኾነ ተወሳኺ ወጥርታት ኣየድልዮን እዩ ክብል እውን ጽሒፉ ኣሎ። ከም ዝዝከር፣ ሕብረት ኤውሮጳ ኢትዮጵያን ሶማሊላንድን ስምምዕ ድሕሪ ምኽታመን ብቐጥታ ኣብ ሓድነት፣ ልኡላውነትን ግዝኣታዊ ሓድነትን ሶማል ከም ዝኣምንን ንዕኡ ከም ዝድግፍን ዝሓበረሉ መግለጺ ኣውጺኡ ነይሩ እዩ። ብጀካ ሕብረት ኤውሮጳ፣ ሊግ ዓረብ እውን ብረቡዕ ኣብ ዘውጽኦ መግለጺ፣ ንልኡላውነት ሶማልያ ዝግህስ ዝኾነ ይኹን ዓይነት ውዕል ከም ዘይቅበል ሓቢሩ እዩ። ወሃቢ ቃል ሊግ ዓረብ ጀማል ረሽዲ፣ ከምዚኦም ዝኣመሰሉ ተግባራት ዓለምለኻዊ ሕግታት ዝጠሓሱ ካብ ምዃኖም ብተወሳኺ፣ ግዝኣታዊ ሓድነት ሶማል ኣብ ምልክት ሕቶ ዘእትው እዮም እውን ኢሉ እዩ። ረሽዲ ኣስዒቡ፣ ኢትዮጵያን ሶማሊላንድን ኣብ ጉዳይ ወደብ ሓቢረን ንኽሰርሓ ዝኣተዎ ስምምዕ፣ ካቢነ ሚኒስተራት ሶማልያ ቅቡል ኣይኮነን ንዝበሎ ውሳነ ሊግ ዓረብ ሙሉእ ብሙሉእ ይድግፎ እዩ ኢሉ። እዚ ዓይነት ተግባር ኣብቲ ከባቢ ኣኽረርቲ ሓይልታት ንኽጫጭሑ ምቹእ ባይታ ዝፈጥር ስለ ዝኾነ፣ ሳዕቤኑ ከቢድ ከም ዝኾነ እውን እቲ ወሃቢ ቃል ወሲኹ ገሊጹ። ሕብረት ኣፍሪቃ ብወገኑ፣ ኢትዮጵያን ሶማልያን ነቲ ኣብ መንጎአን ዝረአ ዘሎ ወጥርታት ንኽህድኣ ሎሚ ኣብ ዘውጽኦ መግለጺ ጻውዒት ኣቕሪቡ እዩ። ኣቦ ወንበር ኮሚሽን እቲ ሕብረት ሙሳ ፈኪ መሃመት፣ ክልቲኣን ሃገራት ሃንደበት ሰላመን ናብ ዝዘርግ ተግባራት ካብ ምኻድ ክቑጠባ ይግባእ ኢሉ። ግዝኣታዊ ሓድነትን ልኡላውነትን ሃገራት እቲ ሕብረት ክኽበር ከም ዘለዎ ብምግላጽ፣ ክልቲኣን ሃገራት ሰላም ቀርኒ ኣፍሪቃ ከይዝረግ ክሰርሓ ከም ዘለወን እዩ ኣተሓሳሲቡ። ሕብረት ኣፍሪቃ ኣብ ዘውፅኦ ሓፂር መግለጺ፣ እተን ሃገራት ዝኣተወ ወጥሪ ብሰላማዊ መንገዲ ክፈትሖ ካብ ምግላጽ ወጻኢ ንኢትዮጵያ ዝነቅፍ ተሪር መርገጺ ካብ ምውሳድ ተቖጢቡ ኣሎ። ብዝተፈላለየ ሃገራት ምብራቕ ኣፍሪቃ ብፍላይ ድማ ብሃገራት ኢጋድ ነቲ ኣብ ሱዳን ዝካየድ ዘሎ ኲናት ንምህዳእ ጻዕርታት ይካየደሉ ኣብ ዘሎ እዋን ኣብቲ ዞባ ዑደት ከካይድ ዝጸንሐ መራሒ ሓይልታት ቁልጡፍ ደገፍ ዝኾነ ጀነራል መሓመድ ሓምዳን ደግሎ ናብ ደቡብ ኣፍሪቃ ብምምራሕ ምስ ፕሬዚደንት ደቡብ ኣፍሪቃ ሲሪል ራማፎሳ ከም ዝተራኸበ ተገሊጹ። ጀነራል መሓመድ ሓምዳን ደግሎ ኣብ ዲፕሎማስን ተኽእሎ ስምምዕ ምቁራጽ ተኹስን ንምዝታዩ ናብ ጎረባብቲ ሃገራት ዑደት ክገብር ዝቐነየ። ናብ ኢትዮጵያ፣ ጅቡቲ፣ ኡጋንዳን ኬንያን ድሕሪ ምብጻሕ ድማ ሎሚ ኣማስዩ ናብ ደቡብ ኣፍሪቃ ኣትዩ ኣሎ። እቲ ጀነራል ኣብ ደቡብ ኣፍሪቃ ኣብ ፕሪቶርያ ኣብ ዝጸንሓሉ እዋን ምስ ፕሬዚደንት ደቡብ ኣፍሪቃ ሲሪል ራማፎሳ ክራኸብ እንከሎ ብዛዕባ ዘሎ ኲናትን ብኢጋድ ከምኡ ድማ ኣብ ጀዳ ኣብ ዝነበረ ብኣሜሪካን ስዑድያን ዝተመርሐ ተበግሶታት ናይ ሰላም ኣመልኪቱ እውን ከም ዘተየ ሓቢሩ ኣሎ። እዚ ከምዚ ኢሉ እንከሎ ድማ ምስ ዑደት ናይዚ መራሒ ሓይልታት ቁልጡፍ ደገፍ ዝኾነ ጀነራል መሓመድ ሓምዳን ደግሎ ብዘተሓሓዝ ቅድሚ ናብ ደቡብ ኣፍሪቃ ምብጽሑ ናብ ኬንያ ኣብ ዝኣተወሉ እዋን ብኬንያ ካብተን ካልኦት ሃገራት ፍልይ ብዝበለ መልክዕ ኣቀባብላ ዝተገብረሉ ኮይኑ፣ ነዚ ንምቅዋም ከኣ መራሒ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃን ዝመርሖ ዘሎ መንግስቲ ሱዳን ኣብ ኬንያ ዝጸንሐ ኣምባሳደሩ ንምምኻር ጸዊዕዎ ምህላው ኣፍሊጡ። ከም ዝፍለጥ ጀነራል መሓመድ ሓምዳን ደግሎ ናብተን ካልኦት ሃገራት ማለት ጅቡቲ፣ ኢትዮጵያን ኡጋንዳን ኣብ ዝበጽሓሉ እዋን ዋላ እውን ምስ መራሕተን እንተተራኸበ ፍሉይ ኣቀባብላ ግን ኣይተገብረሉን። ኣብ ኬንያ ኣብ ዝኣተወሉ ግን ባህላዊ ሳዕስዒት ኬንያ ብዘርእዩ ጉጅለታት ብዝተመርሐ ስነ ስርዓት እዩ ምቕባል ተገይሩሉ። ትማሊ ረቡዕ ስነ ስርዓት ዝኽሪ ሓደ ካብ ላዕለዎት ወተሃደራውያን መራሕቲ ኢራን ነበር ቃስም ሱሌማኒ ይካየደሉ ኣብ ዝነበረ እዋን ብዘጋጠመ ሰለስተ ምፍንጃር 85 ሰባት ህይወቶም ክስእኑ እንከለዉ 284 ድማ ቆሲሎም ከም ዘለዉ ድሕሪ ምግላጹ ሎሚ ግብረ ሽበራዊ ዕጡቕ ጉጅለ ዳዓሽ ነቲ መጥቃዕቲ ንሱ ከም ዝፈጸሞ ዕላዊ ገይሩ። ኣብቲ ብኣሜሪካ ከም ዝተቐትለ ዝዝረበሉ ኢራናዊ ጀነራል ቃስም ሱሌማኒ ኣብ ዝኽሪ ራብዓይ ዓመት ቅትለቱ ኣብ ጥቓ መቓብሩ ብዘጋጠመ ምፍንጃር 85 ሰባት ህይወቶም ድሕሪ ምስኣኖም ብዛዕባ ፈጻሚ ናይቲ ምፍንጃር ብዙሕ መግለጺታት ክወሃብ እዩ ጸኒሑ። እቲ ምፍንጃር ኣብ ከተማ ኬርማን ኣብ ጥቓ መስጊድ ሳሕብ ኣዘማን ኣብ ዝነበረ ሰልፊ ዘጋጠመ ኮይኑ ኢራን ተጻርዮ ከም ዘላ ዕላዊ ገይራ ነይራ እያ። ሕጂ ድማ እቲ ቅድሚ ሕጂ ኣብ ዝተፈላለዩ እዋናት ኣብ ውሽጢ ኢራን መጥቃዕቲ ፈጺሙ ዝፈልጥ ግብረ ሽበራዊ ጉጅለ ዳዓሽ ነቲ መጥቃዕቲ ብመንገዲ ነፍሲ ቅትለታውያን ኣባላቱ ከም ዝፈጸሞ ዕላዊ ገይሩ ኣሎ። ዳዓሽ ብሰፊሑ ኣብ ዒራቕን ሶርያን ዝጀመረ ኮይኑ ቅድሚ ሕጂ እውን ኣብ 2017 ኣብ ርእሰ ከተማ ኢራን ጤህራን ብዝገበሮ መጥቃዕቲ 18 ሰባት ህይወቶም ከስእን እንከሎ 50 ድማ ኣቑሲሉ ምንባሩ ይዝከር። ኢራን ትማሊ መጥቃዕቲ ሽም ከይጠቐሰት ብግብረ ሽበራውያን ዝተፈጸመ መጥቃዕቲ ክትብል እያ ገሊጻቶ ነይራ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።